መጽሓፍ ሰማይ ፈረሰ። ንዛንታ ህይወት 3,000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተምሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቖፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መጽሓፍ ሰማይ ፈረሰ። ነቲ ክትኣምኖ ዘጸግም ምስ ሕጽረታት መግቢ፣ ማይ፣ ክዳንን ሕክምናን እናተቓለስካ ኣብ ትሕቲ ሰርብን ነጎዳን ኲናት ኮንካ ንዝካየድ ዝነበረ መስርሕ ምምሃርን ምስትምሃርን ንዝነበሮ ዝተሓላለኸን ፈታንን ህይወት ንምስጋሩ ዝነበረ ብልሕን ተወፋይነትን ኣባላት ህዝባዊ ግንባር ብመሳጢ መልክዑ ሒዛ ቀሪባትልኩም ኣላ። መጽሓፍ ሰማይ ፈረሰ። መዓስ እዚ ጥራይ? መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተምሃሮ ቤት ትምህርቲ ሰውራን መስገደላቱን፣ ከምኡውን ዛንታ ተወጊኡ ኣብ በዓቲ ተሓቢኡ ዝተረፈ ተጋዳላይ ኣባል ስለያ ዓባይ ቤት ትምህርቲ ሰውራን ንምድሓኑ ዓቢ ተራ ዝተጻወተ ሰብ ዝለመደ ኤርትራዊ ኢራ ከም ፖስተኛ ኮይኑ ከገልግል እተርኢ ንልቢ ኣንጠልጣሊ ዛንታ ዝሓቖፈት ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዑቕባ ሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ። ክቡራት ኣንበብትና ጆባእ ንዓኻትኩም። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን ተወከሱና። ብዝመረጽኩሞ ኣገልግሎት ክንህበኩም ድልዋት ኢና። መጽሓፍ ሰማይ ፈረሰ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ ኢሎም። ስምዒ እንዶ ሄለን፣ ነዛ መሓዛ ክትኣምንያ ዲኺ? ኣታ ንዓኻ ከማን ኣምነካ ኣለኹ፣ እሳ እኮ ፖሊስ እያ። ባይትጋጌ፣ ልዕሊ ሓውኺ ደኣ ከመይ ጌርኪ ክትኣምንያ? ንሳ እኮ ንገበን ተኸታቲላ፣ ገበነኛታት ኣብ ፍርዲ ከም ትቐርብ ምሒላ፣ ናይ ሙሉእ ህዝቢ ሓላፍነት ተሰከመት እያ ክትፈልጥ። ኣነኸ? ኣንታ ንስኻ ደኣ ይትረፍ ናይ ህዝቢ ሓላፍነት ክትስከምሲ፣ ናይ ስድራኻ፣ ወረ ናይ ስድራኻ ግደፎ፣ ናይ ነብስኻ ሓላፍነት ክትስከም ኣይትኽእልን ኢኻ ንስኻ። ሄለን፣ ባይትጋጌ፣ ኣነ እኮ ሓውኺ እየ። ልዕሊ ሓውኺሲ ነዛ ጓና ክትኣምኒ? እንታይ? ሓውኺ? ኣቤል እውን እኮ ሓወይ እዩ። ግን ብነፍሰ ፍትወት ተጎቢኡ ንቤቱ ኣሕሊፉ ብምሃብ ንኣሕዋቱ ከታልልን ክሰርቕን ተረኺቡ። ውይ! ኣቲ ሄለን፣ ንዓይሲ ከም ኣቤል ክትሓስብኒ? ይትረፍ ኣነ ፖሊስ ኮይነ ተራ ሰብ ነይረ ተዝኸውን ከማን ምጥርጣረይ ናይ ግድን እዩ። ግን ክሓተካ እንዶ፣ ስለምንታይ ኢኻ ኣብዛ ልዕሊ መሓዛይ ጥርጣረ ኣሕዲርካ ዘለኻ? ኣንቲ እዚ ሰብ እዚ ናይቲ ቀጻሊ ዝእሰሮ ናይ ብዙሓት ገበነኛታት ዕላል ሰሚዑ ከኣ ስለ ዝኾን ብመልሓሱ ከየዳናግራ ኢለ። ኣቲ እዚ ዘይምህዛዝ ሽጣራ ዘለዎ እዩ። እዚ እቲ ሓንጎሉ እቲ ኣእምርኡ ናብ ቁም ነገር ኣውዒልዎ ነይሩ ተትኾን ኣበይ ኣበይ ምበጽሐ? መን ክዳረጎ? ይትረፍ ዶ ናይዚ ኣብዚ ዘሎ ጠርቃሽ መታላላይ ክንደይ ናይ ደገ መታለልቲ ታሪኽ ዘንበበትን ዝተምሃረትን እያ። ስለዚ ኣቤል ኣብ መደበር ፖሊስ ከም ዘሎ ጌርካ ሕሰቦ። ኣብ ገዝኣ ተዓጽዩ ብኣኣ እውን ብኸቢድ ይሕሎ ስለ ዘሎ ኣይትሸገር ኢኻ። እንዳ ኣነስ ብኻ ኣብቲ መደበር ፖሊስ ወሲድክዮ ኢለ። ደሓን ዘይምውሳደይ ድሒሩ እንድዩ ክርደኣካ። ግን ገለ ነገር ዝጠርጠርክዎ ስለ ዘሎ ከይተሃወኽኩ መጀመርታ ንዊንታ ክረኽባ ኣለኒ። ብኸመይ ኢኺ እሞ ክትረኽብያ? ሞባይላ እኮ out of coverage area እያ ትብል ዘላ። ሓስዩ ኣብ ውሽጢ ሃገር ኣላ ዝበለና። ተረዲእኽኒ ኣለኺ? ከምታ መጀመርያ ሰጊራ ከላ ነተን ገንዘብ ተለቂሕወን ዘሎ ክመልሰን ስለ ዝደለየ እዩ ከምኡ ዝብለና ዘሎ ኮይኑ እዩ ንዓይ ዝስምዓኒ ዘሎ። ዋላ እታ ናይ ኢትዮጵያ ሴም ካርድ ድውሉልና ጠቕላላ እኮ እያ ዘይትሰርሕ ዘላ። ወይ፣ ኢታ! ኣተይ! ኢታ፣ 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 ጓል ጎኒ ጨኸ። ኢታ ተኾይንካ? እንታይ ድዩ ስምዒታ ኢኻ? ኣቲ ከም ዝሰማዕኽዎ ዘይሰማዕኽዎ ምንጋር ይቐልል። እዋይ ዶ ቦጭለ ዘበን ዘይዓመትካ። እንታይ ድዩ ኮይነ? እንታይ ድዩ ስምዒትካ ኢኻ? እንታይ ተኾንካ? ባዕለን ድያ ትፈልጥ? ሓቅኻ? ሓቅኻ፣ ኣነ ባዕለይ ኣዲኣ ፈልጠላ እምበር መን ደኣ እሞ ክፈልጠላ? ዊንታ ጓል ኣዲኣ፣ ዊንታ ለዋህ፣ ዊንታ፣ ዊንታ። እዚ ሰብ መምስ መተን መምስ ረሓቐን ንብሎ ናይ ሓሶት ብሂል ገዲፍኪ፣ ሕጂ ብዛዕባ ቁም ነገር ንዛረብ። እይ እሞ፣ ዊንታ እንታይ ዶ ኮይና? ኣታ ሞይታ ድያ? ደቦጨይ በጃኻ፣ በጃኻ ሓንቲ እያ ንገረኒ እስኪ በጃኻ። ኣነ ወዲ ፍርዙንዶ ቅድሚ ንሳ ሓደ ነገር ምዃና ንስኺ ጨርቅኺ ከይትድርብዪ ተጠንቀቒ። እንታይ እሞ ክገብር እየ? ልቢ ወላዲት ኮይኑኒ እታ ደቦጨይ። ፋይ፣ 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 ተገጢምክን ኢኽን ይብሉ ደቅና፣ ተገጢምክን ኢኽን ሲ ኣዴታት ንብዓት ሓርገጽ ከም ተነብዓሲ ተገጢምክን ኢኽን። ኣባሓጎታትና እንታይ ይብሉ ነይሮም እስኪ? ዓይኒ ከዳዕ ነባዕ ይብሉ ነይሮም። ግን ንሕና ምስማዕ ኣቢና። እሞ መሲልካ እንታይ ኣምጺኻ? ንስኺሲ፣ ልዕሌኻ ንጓለይ ኣነ እየ ዝሕለቐላ፣ ኣነ እየ ዝሓዝነላ እንዲኺ ትብሊ ግዲ። ሰጊራ ነይራ ተትኸውን እሞኒ፣ እዛ ትብላ ዘለኻ ሲም ካርድ ክትሰርሕ ነይርዋ። እንድዒ፣ ጽባሕ ንግሆ እዛ ጉዳይ ብሕጊ ከይተሕትተኪ ኢለ። እሞ ንኸይሕተት ኢለ እኮ እየ ነቲ ጉዳይ መሳርሕተይ ከም ትፈልጦ ገይረ ዘለኹ። መጀመርታ ዊንታ ትራኸብ እሞ፣ እቲ ኬዝ ገበን እንድሕር ኮይኑ፣ ኣብ መደበር ፖሊስ ከይድና ሕጋዊ ንገብሮ። እቲ ኬዝ ናይ ቤተሰብ እንድሕር ኮይኑ ድማ ብስድራ ቤታዊ ፍታሕ። እንዴ፣ ኣነ ነዚ ኣቤል ዝበሃል ዘሎ ሰብ ፈጺመ፣ ፈጺመ ኣይኣምኖን። ኣብ ሓንቲ ቃልሲ ኣይጸንዕን። ግምጥል፣ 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 ግምጥል እዩ ዝብል ዘሎ። ብኸመይ ደኣ ከምኡ ኢልካ? እንታይ ብኸመይ ከምኡ ኢልካ? መጀመርያ ምስ ሓዝናዮ ይዝክረኒ። ኣነ ንዊንታ ካብዚ ሃገር ከስግራ ስለ ዝደለኹ እየ ካብ ሰብ ተለቂሐ ኢሉ። ጸኒሑ ኸኣ ሕጂ እንታይ ኢልና ኣሎ? ዊንታ ኣብዚ ሃገር እያ ዘላ ኣይወጸትን ኢሉ። ሕራይ ንዑ ከነረጋግጽ ሒዝናያ ጠጠው ምስ ኣበልናያ ናብ ዊንታ ተደወልና ኸኣ ሞባይላ ምስራሕ ይሰርሕ የለን። ሞባይላ ዘይምስርሑ ከምኡ ኮኔክሽን ክኸውን ይኽእል እዩ። ሓቂ እንዲሞ? ተገጢምክን፣ ተገጢምክን እብለክን። እ? ኣብ ቀብርን ካልእን ጸገምክን ርኢኽን ኣለኽን፣ ናይ ሓዳር ጸገምክን ካልእ ከተንፍሳ ኢልክን፣ ሓይ፣ ሓይ፣ ሓይ ኢልክን ተጉርዓሞ፣ ብድሕሪኡ ኸኣ ሰብ ርኢኽን፣ ግደፎ፣ ግደፎ፣ ግደፎ ዝብለክን ምስ ሰኣክን፣ ከምዚኣ ጌርክን ብግናዕ ኢልክን፣ ከምዚኣ ጌርክን ሸፊንክን፣ ከምዚኣ ጌርክን ትርእዮ። ግደፍ፣ ግደፍ ደቦጭ ኣይትበዳ። ኣይገድፍን፣ ኣይገድፍን። እንታይ ኮንካ ኣይገድፍን። ሰብ ናብ እንዳተቐብረ ናብ ጉድጓድ እንተዘይኣተዎ ኢልክን ናብቲ ኣፍ ጉድጓድ ምስ ቀረብክን፣ ግደፎ፣ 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 ኣይትኣትዋን ኢኽን ምስ በለክን፣ ንስኻትክን ከ? እ? ኣብኣ ከለኽን ቅርብ ኢልክን፣ ኢዳ፣ ኢዳ ንስኻ ኣትዋ ንዓኻ ዘይጠቐመት ዶ ንዓና ክትጠቅም ኮይና ኢልክን ካብኣ ትምለስ። ኣንታ ግደፍ፣ ግደፍ ዘረባ መልሶ። ኣነ እኳ እሞ ብኣቦ ዶም እየ ተሻቒለ ዘለኹ። ልዕሊ 20 ግዜ ዝኸውን እኳ እዩ ደዊሉለይ። ሳላ ቴሌፎነይ ዝዓጸኹ እምበር ስጋብ ሕጂ ዋላ ቴሌፎን እኳ ይቕጥቅጥ ኣሎ። ኣታ ሞባይልካ ዓጺኻ ዲኻ ዘለኻ? ስለምንታይ? ደም ብዝሕን ሽኮርያን ብሓንሳእ ከይሓምም ደልየ። ክምልሶ፣ ክስልሶ እብለኩ ኣለኹ። ጨጉራይ ነጸየትን ከይትበሃላ ኢልክን ድማ፣ ኣብዚኣ ናይ 5 ቅርሺ ሰቲ ዘይኣኽላ ከምዚኣ ጌርክን ጨት ኣቢልክን ድሕሪ 40 ካብ ልኻይ ኣትሒዝክን 40 ዓይነት ቅብኣታት እናተለኸኽን ዛው ተብልኦ ተንውሖ። ግን ንስኻ ደኣ መኽፍኢ ኮይንካ እምበር ከምኡስ ኣይብሉኻን እዮም። ሃይ፣ መላቓሳይ እንታይ ኢሉ? ወይልኻ ደኣ ንስኻ እዛ ዓለም ዝገደፍካያ እምበር ሰበይትኻስ ዘይመተ ሰብኣያ ዝበሎ ሓቂ። ኣታ እቶም ሒዞማ እዮም ዝኾኑ ትብሎም ዘለኻ ሰባት ተደዊሎምሲ ብኸመይ እዮም ክረኽቡኻ? ክፈታ እስከ ክፈታ፣ በጃኻ ክፈታ። ወይለይ፣ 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 ሓቅኺ። ስምዓኒ፣ ሕጂ ካብ ጉይ መዓል ክሳድ ምሓድ እዮም ዝብሉ። እንታይ ኢኻ ክትብለኒ ደሊኻ? ሓዲኡ ንገረኒ። ግደፊ፣ ግደፊ ይብለኪ ኣለኹ። ንስኻትክንሲ ብንብዓት እኳ ተተንፍስኦ። ሰብኣይ ግና ምስኪናይ ርኢኺ ኣለኺ። ንብዓቱ ንውሽጡ ስለ ዝኾነ፣ ኣነ ልዕሌኺ ብዊንታ ሕርርኩም ትርቅምር ዝብለና። ኣንተ ከምኡ ከኣ ኣባ ኣሎ እዩ። ዋይ፣ ዘይሓሰብናላ ጸኒሕና እዚኣሲ። ስምዓኒ እንዶ ክነግረካ። ናባይ ከም ዘይድውሉ ትፈልጥ እንዲኻ። እዚ ሚሽን እዚ ሓቂ እንተ ኮይኑሲ፣ እዞም ሰባት በቲ ናይቲ ግዳይ እኮ ምስ ሓደ ሰብ እዮም ዝዘራረቡ። እሞ ከፊትና ኣለና። ከምዚ ዘይሓሰብናዮ ጸኒሕና። ዋይ፣ ደዊሉ እንዲ ዳ፣ እዚ ዳ። ኢታ፣ መን እዩ? ኣቦ ዶም እንዲ ዳ ደዊሉ። ተቐበሎ በል። እ? ኣንታ ተቐበሎ። ዋ፣ ኣይቅበሎን። ዋ። ኣብዚኣ ኣንታ ተቐበሎ፣ እንታይ ከም ዝበልኩኻ ኩሉ ንገሮ፣ እቲ ዝበልኩኻ ንገሮ፣ ተቐበሎ። ዋይ፣ ኣንታ ከመይ ገይረ እየ እሞ ክቕበሎ? ኣታ ወዲ ትቕበሎ ዲኻ? ኣይትቕበሎን ኢኻ። እ? ሃሎ፣ ኣቦ ዶም ሓወይ። ሮቤል፣ ስለምንታይ ከምኡ ጌርካ? ስለምንታይ ሞባይልካ ዓጺኻያ? ዘይዓጸኽዋ፣ ቻርጅ እያ ወዲኣ። እንታይ? ኣብ ክሪቲካል ታይምስ ከምኡ ክትገብር? ስለምንታይ ንኹሉ ጥንቁቕ ዘይትኸውን? እወ፣ እታ ኣቦ ዶም ሓወይ ናይ ኣጋጣሚ ነገር እኳ እዩ። ደሓን፣ ደሓን፣ ደሓን። እዚ እሞ ግደፎ። እንታይ ጌርካ? እ? እዚ ክሳይ እንታይ ገይረ መሲልካ? እዚ እንታይ ኮንካ ኸኣ ትብል ዘለኻ? እንታይ ዘጋጠመ ጉዳይ ዘሎ እዩ? ኖ፣ ኖ፣ እቲ ጉዳይሲ እዚ፣ ሃሎ ኣቦ ዶም፣ ኣነ ሄለን እየ። መን ሄለን? እንታይ ኮንካ ራስኻ ተብዝሕ? እዚ ጉዳይ ከመይ ከመይ ዝኸውን ዘሎ? ስምዓኒ፣ እቲ ኬዝ ኣነ ሒዘዮ ስለ ዘለኹ፣ እሞ ድማ ኣብ ኣፍ ደገ ዓወት ስለ ዝበጻሕኩ፣ ክሳዕ ዝኾነ ዝኸውን ዓቕሊ ብምግባር ክትተሓባበረና ኢኻ። እሞ ቁሩብ ኣንፈት ሃብኒ። ክሳብ ናይ መጠረሻ ናይቲ ጉዳይ መፍትሒ ዝርከብ፣ ወላ ሮቤል እንተኾነ እውን ኣይክፈልጥን እዩ። ዋ። እወ፣ ደሓር ከኣ ሄለን ክትፈልጥ የብላን ስለ ዝበልካሲ፣ ንዓይ እንተዘይሓተትካኒ ሓይሽ መስለኒ። ኣነ ደኣ ከይትነግራ ዝበልክዎ እኮ፣ ደሓን ደሓን ተረዲእኒ ኣሎ። ክሳዕ ብናይ ሮቤል ወይ ድማ ብናተይ ሚስ ኮል ንገብረልካ ናባና ገጽካ ከይትድውል። ሕራይ ካብ በልኪ ደኣ ሕራይ። ቻው። ሕራይ ቻው። ስምዓኒ፣ ኣነ ሕጂ ስራሕ ክኸይድ እየ። ሕራይ ሕራይ ይኹነልካ። ዋይ፣ እዚ ግን ንዓይ ከተረሳስዕ ኢልካ ዘምጻእካያ ከይትኸውን። ከምቲ ንስኻ ብፋኑስ ገዛ ዘየኽእለካ፣ ኣነ ኸኣ ብዊንታ ጓለይ ስለ ዘየኽእለኒሲ፣ ከመይ ከመይ እቲ ጉዳይ ተላይ ንገረኒ። ክነግረኪ? እወ ንገረኒ። ክትኩሰልኪ? ኣታ ወይ ዝነቐጸን ዝቐበጸን ኩሉ ሓደ እዩ። ንገረኒ በቃ። በሊ ሓዚ። ጓልኪ? መን ጓለይ? ኣነ ወዲ ፎርዞ ዶ? ኣቲ ብዛዕባ መን ጓልኪ ዲና ንዛረብ ዘለና? ብዛዕባ ዘይትቕበጽ ዊንታ ዶ ኣይኮናና? ደቦጨይ፣ በጃኻ ሕማቕ እንተኾይኑ ከይትነግረኒ፣ ከይትነግረኒ። ሰብ ከ እንታይ ክብለና? ንስኻ ዘይኮንካሲ፣ ከምቲ ንቡር እኮ ጎረባብቲ እዩ ክመጹ ዘለዎ። ስበሊ፣ ስበሊ፣ ስበሊ። ንስኺ እዛ ዘረባ እዚኣ ሓንሳብ ስለ ዝጀመርክያስ ይብለኪ ኣለኹ። ሕጂ ኣነ እየ ዝነግረኪ። ኣይትነግረንን ኢኻ። ክነግረኪ እየ። ኣታ ኣይትነግረንን ኢኻ። ወይ ከዓ ውይ ክብል እየ። ዝኾነ ሓድሽ ሓበሬታ እንተልዩ፣ ወይ ድማ እቶም ብቐዳማይ ዝደወሉልካ እንተደዊሎምልካ፣ ዝኾነ ዝበሉኻ ነገር ሕራይ ኢልካ ትኽ ኢልካ መጺኻ ንስራሕ ትነግረኒ። ንዓኻ ሕራይ። ንዓ፣ ንዓ፣ መስቆ ፓስታ፣ ንዓ። ንዓ። ስቕ ኢልካ ድማ በጃኻ ተሸሽ፣ ተሸሽ፣ ተሸሽ ኣይትበል። ቁሩብሲ መዕቆሪ ሃሉካ፣ ምስጢራዊ ኩን። እንታይ ትዛረብ፣ እንታይ ትምልስ ፍለጥ። ንሮቤል ዶ? ኣቲ ዋላ እኮ ፖሊስ ኩን እምበር፣ ኣነ እኳ ምዕባይ፣ ምዕባይ ሓውኸ። ንዓይሲ ክትደፍርኒ? ዋ፣ ኣታ ደፍረካ ኣይኮንኩን ዘለኹ። ተተረዲእካ ኣሌካ እየ ዘለኹ፣ ኣነ ሓራይ። ኣነ ወዲ ደቦጭ ዶ? ይኣልየካ ዶ የብለካ ክትብል? ደንቆሮ ኢኻ፣ ኣይትሓስብን ኢኻ ማለት ክዲ? ኣታ ሰብ፣ ኣብ ስራሕና ብወልደፍደፍ ናይ ኣፎም ጥራይ ገበነኛታት ኮይኖም ኣብ ትሕቲ ቀይዲ ዘለዉ መሊኦም እዮም ይብለካ ኣለኹ። ኣፍካ ልጓም ግበረሉ። ኣይፈልጥን እየ ሓንቲ እያ፣ ይፈልጥ እየ ግን ብዝሕቲ እያ። ኣሃ፣ ከምኡ ማለት ክዲ ኢኺ? ቀጽል እባ፣ ቀጽል። ኣነ ሮቤል ዶ ኢልካ ዶ ክትፍክር ጸኒሕካ? መሊስካ ድማ ወዲ ደቦጭ ዶ ወሰካላ። ሳልሳይ ግዜ ወዲ ወዲ ንፉርዙም ዶ በል እሞኒ፣ እቲ ፈኸራ ክሳብ ሳልሳይ ወለዶኻ ኮነልካ። እዎ፣ ተቐኒኽን ትርእዮ ኣለክን ዝበለት ሰበይት ከምዚ ምስ ሰምዐት እያ። ካልእ ከይመጸ ከሎ ንዓኺ ኸኣ ሕራይ። ቻው ሄለን ሓፍተይ። ቻው። ብሩኽ መዓልቲ። ኣታ ከይድ ሕራይ። ከይድ ኣለኹ። በሊ፣ ደይ ኩሉ ሓደ። እ? ከመይ ማለት እዩ ኩሉ ሓደ? ኩሉ ንምኽያት። እሞ ሞይታ እያ? ኣነ ወዲ ፎርዙና፣ ኣንቲ ስኽ ተጸሊልኪ ዲኺ? እታ ጓልኪ፣ እታ ዊንታ ጓል በይንኺ ድያ? ንዓይስ ጓለይ ደይኮነት ድያ? እንድሕር ክርዳእ ተኾይነ ምሳኺ እየ ዝርዳእ እምበር፣ ኣነ ንዓኺ ክርዳእኪ። ፈሊጠ ኢልካኒ ኢኻ። እዛ ልበይ እንድያ ናብዛ ዝባነይ ተሰቒላ ወደይ። እሞ መን ደኣ ኢኻ ሓሚምኪ? በል ደሓን ሕራይ ደለኹ ንገረኒ፣ እንታይ እዩ? ጓልኪ ኣብ ዶብ ስለ ዝተታሕዘ። እውይ ኣነ ጓለይ። ኣንተ ወድና እንዳ ኣነ ክውዳእኪ እየ እብለኪ ኣለኹ። ሕራይ እስኪ በል ቀጽል፣ መን ኢኻ ነጊርካ? ነቲ ርሙስ ሮቤል ወድኺ ዓርኩ። እሞ እንታይ ኢልካ? እሱ ደኣ እታ ጓልኩም ርኢኹም ኣብ ዶብ ስለ ዝተታሕዘት 250,000 ኣምጽኡ እሞ ክንፍንዋ ስለ ዝበልዎ፣ ንሱ ከኣ ኣይሓመቐን። ንኣቦ ዶም ነብሲ ድሕን ስለ ዝበሎ፣ ኣቦ ዶም ከኣ ተቐላጢፉ ስለ ዝሰደደሉ፣ ንሱ ከኣ ነተን ገንዘብ ሒዙ ከውጽኣ ናብኦም ከይዱሉ። እሞ ድሒና? ኣቲ። እዋ፣ ቀጽሊ፣ ሰምዓኪ ኣለኹ እስከ። ኣቲ የላ ሓፍተይ፣ እንታይ እሞ ክብለኪ? እዋ፣ ነስመራ ኣቲኺ ዶ? እዋ፣ ኣትየ። ደሓን ሓራይ፣ ኩሉ ነገር መታን መመስመሩ ክሕዝ ቀልጢፍኪ ርኸብኒ እብለኪ ኣለኹ። ከመይ ገይረ እሞ ክረኽበኪ? ከመይ ኢለ ከ ገጽኪ ክርኢ? ኣንቲ ዝገደደ እንዶ ከይተምጽኢ በጃኺ ኢለኪ። እዚ ቀደም፣ ቀደም፣ ቀደም ኢኺ ክትሓስብዮ ነይርኪ። ሕጂ ግን ዝኸውን ነገር የለን፣ መማኽርቲ ኣየጸብቐክን ክቐድሙ ብቐደሙ። እሞ ገዛና ከ እንታይ እዮም ክብሉ? በዓል ኣቦ ዶም ሰናይ እንታይ ክብሉኒ እዮም ወያነ? ስምዕኒ ዊንታ፣ ሓደ ሰብ ብሓንቲ ጌጋ ክንጋገ እኮ ንቡር እዩ። ዋ፣ ሓደ ሰብ ብሓንቲ ኬዝ ክልተ ሰለስተ ግዜ ክጋገ ግን ሰብ ዘይኮነ እንስሳ እዩ። ስምዕኒ፣ ንስኺ ድማ ክሳብ ሕጂ ሰብ እንዲኺ ዘለኺ፣ ናብ እንስሳ ከይተቐየርኪ ከለኺ ቀልጢፍኪ ርኸብኒ እብለኪ ኣለኹ። እንዴ የላ ሓፍተይ፣ ስለ ዘይፈለጥኪ ኢኺ እምበር እቲ መደብና እኮ ሕማቕ ኣይነበረን። ሕማቕ ድዩ ነይሩ፣ ጽቡቕ ድዩ ነይሩ፣ ንራኸብ እሞ ብሓንሳብ ክንግምግሞ እብለኪ ኣለኹ። እሞ ሕራይ፣ ሕራይ ኣበይ ክመጻኪ? ወላ ኣብቲ ላይብረሪ ምጽኒ በጃኺ ኢለኪ ቀልጥፊ። ሕራይ። ስምዕኒ ዊንታ፣ እዛ ኣጋጢማትኪ ዘላ ወርቃዊት ዕድል ተጠቅምላ። እንተ ዘይኮነ ግን ካልእ ሳዕቤን ከም ተምጽእ ፍለጢ እብለኪ ኣለኹ። እዛ ጓል እዚኣ እኮ። እሞ ናብቲ ሮቤል ደዊልካ ዘይረጋገጽካ? ደዊለሉ እንዴ፣ ሞባይሉ ግን ኣጥፊእዋ ትብል ኣላ። ኣቲ ሕጂሲ ንሱ ድዩ ተታሒዙ ዘሎ? ንሳ ድያ ተታሒዛ እኮ እዩ ጨኒቕና ዘሎ። ካብ ሃለዋታ የለንሲ ተታሒዛ ድሓይዛ እንተ ደቦጨይ። ይሓይሽ ፈረቓን። ተመስገን። ኣይ ምስ ተታሒዞም፣ ከፊሎም ምስ ተፈነዉ እንድዮም ኣብዚ ምብጻሕ ዝበጽሑ ዘለዉ ግዲ። መን ሓዛ ከበሃል? መን ሓዛ? እወ። ገረንኪኤል ወዲ ፍርንኪኤል ዝወለዶም ዑቕባንኪኤል፣ ሳንኪኤል፣ ዓንድንኪኤል። ሕጂ ትላገጽ ኢኻ ዘለኻ? እንታይ ደኣ እሞ ክብለኪ ደሊኺ? ንዊንታ ዝሓዝኩስ ኣነ እከለ ወዲ እከለ እየ ክብለኪ ደሊኺ? ዋ፣ ኣነ ከለኹ ንዊንታ ሓፍተይ መን እዩ ዝኸትራ? ንዊንታ ሓፍተይስ መን እዩ ዝኸትራ? በዚ ትሰከፉ ቅሰኑ። ሄሉ ሓፍተይ ብቻ ኣይትሓዝለይ። ብቻ ሄሉ ሓፍተይ ኣይትሓዝለይ። ዋ። ዊንታ ተሰሞ ተሰይ በቃ ሕራይ ተሰይ። ሄሉ ሓፍተይ። በቃ በቃ። ዊንታ ሓፍተይ ንዓይ ደይኮንኪ ቅረበለይ ትብልኒ? ነቶም ብሰንክኺ ብሻቕሎት ከብዶም ሓቒፎም ዝጽበዩ ዘለዉ ወለድና ኢኺ ቅረበለይ ትብልዮም። ንዕኦም ጥራይ ደይኮነ ዋላ ንዓኺ ቅረበለይ ዝብለኪ። ልዕሊ ኩሉ ግን ንነብስኺ ኢኺ በዲልክያ። ስለዚ ንነብስኺ ቅረበለይ በልያ። ሕጂ ደኣ እሞ ተረዲእኒ እኮ እቲ ሄሉ ሓፍተይ። ግን ከመይ ኢልኪ ኢኺ እዚ ሓሳብ እዚ ሓሲብክዮ? ላስ ቬጋስ ተዓለ ቡኽሪ እንዳኖኹ ኮይኑ ዝስምዓኪ። ዋ፣ በጃኺ በቑሩብ እቲ ሓንጎልኪ ስርሕዮ። ዋ፣ ስደት ጥዑም ድዩ ይመስለኪ? ዋ፣ እቲ ሄሉ ሓፍተይ ኣነ ፈጺመ ንስደት ክኸይድ ኣይሓሰብኩን። ኣቤል ሓወይ ኣዕሊለኩም እንድዩ። ኣቤል ዘዕልልና ደኣ ኩሉ ድራማ እንድዩ ግዲ። ዋ፣ ድራማ ዝበሃል የለን፣ ኩሉ ሓቂ እዩ። ዕላማና ካልእ እዩ ነይሩ። እንታይ? ከመይ ኢልኪ ደኣ እሞ ካብታ ሃምኽን ቀልብኽን ዝማረኸት ላስ ቬጋስ ተገላጊልኪ? ከመይ ኢልኪ ሓሳብኪ ቀይርኪ? እና መሓዛይ ዳ ደሓን ዲኺ ናብዚ ሒዝክኒ መፂኺ? ሎሚ ክቋየቖኪ ኢለ እየ ናብዚ ሒዘኪ መፂአ። ዋ፣ እንታይ በዲለ? ቀደም ተማሃሮ ከለና ወረ ናብ ስደት ክሳብ ዝኸይድ ኣብ ናይ ሰሚስተር ዕረፍቲ ኮነ ቤት ትምህርቲ ምስ ዓጸና ናብ ዓዲ ኢኺ ሒዝክና ትኸዲ ነይርኪ ምሽ? እዩ እሞ። ኩሉ ዕላልኪ ብዛዕባ ህይወት ገጠር እዩ ነይሩ። ሳጓ ከይተረፈ ዊንታይ ኣታ እዩ ነይሩ። ሕጂ እንታይ ክትብሊ ስለ ዝደለኺ ኢኺ እሞ ናይ ቀደም ትዝክሪ ዘለኺ? ሕጂ ግን ሳጓኺ ካብ ዊንታይ ኣታ ናብ ዊንታ ላስ ቬጋስ ተቐይሩ። ኖርማል። ቬጋሰይ ትብል ሳጓ ምጥባቓ ንዓይ ከኣ እሞ ኣዝየ ሕጉስትን ኩርዕትን እየ እባ። ኣነ ግን በዛ ሳጓ እዚኣ ብጣዕሚ እየ ዝሓፍርን ዝሓንኽን። ምሽ ዶ? ናይ ብልብኺ ዲኺ? ንባዕልኺ ብኣ እንዳተቐመጥኪ ምልዖ ናይ ዓዲ፣ ኣራንሺ ናይ ዓላ፣ መንደሪን ናይ ከረን እናመሰልክስ ኣነ እንተባሃግኳን ብሕልመይ ክሪኣ እንተሓደርኩንስ እሞ እንታይ እባ ዘቕንእ ዘለኪ? ሓቅኺ ኢኺ። ላስ ቬጋስ ስለ ዘይትፈልጥዮ እኮ ኢኺ። ኣነ ውሽጣን ውሻጣን ስለ ዝፈልጣ እመንኒ ዊንታ መሓዛይ፣ ኩሉ ስደት ሕማቕ እዩ እሞ ግን ኣይከም ቬጋስን። እንታይ ማለትኪ እዩ? ዓዲ ሰብ ኣይኮነን። ይትረፍ ንፈታዊኻ ንጸላኢኻ ትምነዮ ዓዲ ኣይኮነን። ዋ! ናይ ብሓቅኺ ዲኺ? ንባዕልኺ ብኣ እንዳተቐመጥክስ ንዓይ ክተተራርፍኒ ደሊኺ? ኢሂ፣ ከይጫረተኪ ዲኺ ፈሪሕኪ? ወይስ ትራምፕ ስደተኛታት ክሰጉግ እየ ስለ ዝበለስ እንተበዚሕና ከይንልኩመኩም ኢኺ ሰጊእኪ? ኣሕ! ኣቲ ብምንታይ እየ ከረድኣኪ ጓለይ? ቬጋስ እኮ ዓዲ ቁማር፣ ሓሽሽ፣ ዝሙት፣ ብፍላይ ንኣፍሪቃውያን ኢሉ ዝተቐረበ ማቸሎ ኮይኑ እዩ ዝስማዓኒ። ከምዚ እንዳ ኢንኮዶ ማቸሎ እዩ ዓይነት። ብኸመይ ኢኺ ግን ከምኡ ትብሊ ዘለኺ? ኣቲ ንሕና ኤርትራውያን ቁሩብ ንሓይሽ እምበር፣ ማእለያ ዘይብሎም ኣፍሪቃውያን ብሓሽሽ፣ ብቁማር፣ ብዝሙትን እዮም ተባላሽዮም ዘለዉ። ዎው! ኣነ እዚ ትብልኒ ዘለኺ ቦኽሪ እዝነይ፣ ቦኽሪ እዝነይ እየ ዝሰምዕ ዘለኹ። መን ክነግረኪ? ንስኺ እኮ እቲ ካብኡ ዝመጸ ኣብዚ ክዳኑ ጻዕድዩ፣ ዶላር ኣሽሪፉ እናሓንሸሸ ስለ እትርእዮ ጽቡቕ ዘሎ መስለኪ ይኸውን። እሞ እሱ ዶ ኣይኮነን እቲ ሓቂ? ኣይኮነን። ፕሊስ ተረድእኒ። ኣነ ሓንሳብ ስለ ዝተጋገኹ፣ ንጌጋይ ድማ መደበሲ ስለ ዝሰኣንኩሉ እየ እናሓረርኩ ዝነብራ ዘለኹ። መን እሞ ገዲዱ ኮፍ ኣቢሉኪ ዓዲ ከይትመጺ? እንታይ ሒዘ እሞ? እንታይ ሒዘ ትብል ሓረግ ነእጋረይ ሓሊኻ ሒዛቶ። ኣበይ እሞ ከይድኪ ንኹሉ ስደተኛ ትሓትዮ? ነታ ኣብዚ ዝመጻኹላ መዓልቲ ከመይ ከይተፈጥረት ተተርፍ ዝነበረት ምበልኩ። ውያ፣ እቲ እንታይ ክትብልኒ ዘለኺ? ኣነ ብሕጋዊ መንገዲ ተዘይሰሊጥኒ፣ ዋላ ብስግረ ዶብ ክኸይድ ገንዘብ ስደዱለይ ክብሎም እሓስብ ዋ። ንስኺ ከ እንታይ ክተስምዕኒ ዘለኺ? ክንደይ ክሰዱልኪ ኢኺ ክትሓትዮም? ደሓን ዋላ 250,000 ገለ። ዊንቲ፣ እዚ ገንዘብ እንድሕር ክሰዱልኪ ዝኽእሉ ኮይኖም በጃኺ በልዮም። ግና ክልምነኪ፣ እዚ ገንዘብን ህይወትክን ብኣሊፍ ከይትጠፍኡ ክትከዱሉ ኢልኪ ከይትሓስቢ። ዋ፣ ዘይከደሉ ተኾይነ ደኣ እንታይ ስደዱለይ ዘብል ኣለኒ? ሎሚ ስደት ሰብ ገንዘቡ ከፊሉ ክኸዶ ዘይኮነ፣ ወላ ብግፋ ወይ ድማ ገንዘብ ክንበካ ኢና ኢሎም ኣወናዊኖም ክወስዱኻ እንድሕር ሓሲቦም ኣየዋጽእን እዩ። ከመይ? ኩሉ ክመጽእ እሞ ወላ ኣብ ዓደይ ብጥሜት እሙት ኣብ ዝበሃለሉ ግዜስ ንስኺ ክትከዲ? ውይ፣ ኣቲ ሰብ ሓንጎለይ እኮ በጽቢጽክኒ። ሕጂ ኣነ እንታይ ክገብር ኢኺ ትደልይኒ ዘለኺ? እዚ ክሰዱልኪ ሓሲብክዮ ዘለኺ ገንዘብ ኣብዚ ዓቢ ቁም ነገር ክትገብርሉ ትኽእሊ ኢኺ። ኣብዚ እንድሕር ወፍሪ ጌርኪ፣ እመንኒ፣ ድሕሪ ሓጺር ግዜ ነቶም ኣብ ስደት ዘለና ክተስርሕና ኢኺ። ከምኡ ድዩ? እወ፣ ምስ ቤተሰብኪ፣ ምስ መተዓብይትኺ፣ ምስ ጽሩይ ንፋስ ሃገርኪ፣ እሞ ድማ ትካል ከፊትኪ፣ እንታይ ከይትኾኒ ክትፈርሒ? እዋይ፣ ኣብ ውሽጠይ ግን ከምዚ ገለ ሓጎስ ክፍጠር ይስምዓኒ ኣሎ። ኣቲ ንሕና እኳ ኔግሮ ኣፍሪቃ እናተባሃልና ንነብር። እመንኒ፣ ሰብ ካብ ሃገሩ እንድሕር ወጺኡ፣ ብዓይኒ ጸዓዱ፣ ብምዝራቡ ጥራሕ ኢኻ ብእንስሳ ዝፍለ። ዋ! እወ። እዚ ምኽሪ ምስ ሰማዕኩ ኸኣ ሓደ ሓሳብ ቅጅል ኢሉኒ። ንኣቦ ዶምን ሰናይትን ዋላ ንሮቤል ሓወይ ካብቲ ናይ ታክሲ ኣታዊታት ገንዘብ ሃቡኒ እሞ ኣነ ኣብዚ እንዳ መሻጢት ወይ ከኣ ካልእ ትካል ክኸፍት ኢለዮም። እሂ እሞ እንታይ ኢሎምኺ? እንታይ ኾንካ ሞባይልካ ረጊጥካያ? ሓደ ጉጅለ መሪሐ ስርሒት ናይ ስግረ ዶብ የካይድ ስለ ዝነበርኩ ሞባይለይ ሎኪተያ ነይረ። ደጋጊምካ ስለ ዘይፈተንካለይ ኢኻ እምበር፣ እቲ ሚሽን ምስ ተዓወትኩ እኳ ከፊተያ እየ። እ? ተዓዊትካ? ተዓዊተ እወ። ኣንበሳ። ሮቤል ኣባጋ፣ ሰባር መንጋጋ፣ ተኳሲ በድራጋ፣ ጨጎራ ሂበ ዝምንጥል ስጋ። ጋጋጋጋጋ። ዋ፣ ስኺ፣ ስኺ፣ ስኺ። እንታይ ደኣ ኮንኪ ትጠራጠሪ? ወዲ መን ድዩ? ወዲ ኣቦኡ እኮ እዩ። ሮቤል ዶቦጭ ፍርዙን ዓቓ። እንታይ ኮንኪ? ሮቤል ወዲ ጅግና ዶቦጭ፣ ንጸላኢ ብጎዞሞ ዝፍጭፍጭ፣ ዳዕላ ይፈልጥ ኣይሕጭጭ። ዶቦጭ ከ እንታይ ማለትካ እዩ እሞ? ማለተይ ደኣ ስምዒ እስከ፣ እ? ሮቤልሲ ናይ ኣቦኡ ናይ ጅግንነት ናተይ ወሲዱ ይብለኪ ኣለኹ። ፋኑስ ገዚኣ ናተይ ወሲዳ ዶ ትብል ኣይነበርካን? ስቐል፣ ስቐል፣ ስቐል። ወይ፣ ወዲ ናይ ኣቦኡ እዩ ዝወስድ ንብለኪ ኣለና። ስማዕ እስከ ሮቤል ወደይ፣ ሕጂስ ዊንታ ሰጊራ እያ ናብ ላስ ቬጋስ ቀሪባ እያ ዲኻ ትብለና ዘለኻ? ከምኡ ምስ በልኩ፣ ንዓይ ከም ሓንቲ ዘይትረብሕ ሓሻሺት ዓሻ ገይሮም ስለ ዝቖጽሩኒ ክኣምኑኒ ኣይከኣሉን። ወረ ስሒቖምኒ። ኣነ ኸኣ ዝተሰሚዐኒ፣ በሉ ብስግረ ዶብ ክኸይድ ገንዘብ ስደዱለይ ኢለዮም። ኣቦዶምን ሰናይትን ክጠማመቱ ኸኣ መልሲ ከሊኦምኒ። ሮቤል ሓወይ ከኣ እዚ ገንዘብ እዚ ናተይ ስለ ዘይኮነ እዛ ሕቶ እዚኣ ከይተስምዕኒ ኢሉኒ። ሕራይ ብድሕሪኡ ከ እንታይ ገበርኪ? ብድሕሪኡ ደኣ እሞ እቲ ቅኑዕ ምርጫ ኮይኑ ዝተሰማዓኒ ኣማራጺ ወሲነ። ኣቤል ሓወይ ከኣ ከም ናተይ ተመሳሳሊ ጸገም ስለ ዝነበሮ፣ ገንዘብ ስደዱልና ክንብሎም እሞ በቲ ዘለና ሞያን ክእለትን ወሲኽና ኣብዚ ትካል ክንከፍት። ብድሕሪኡ ኸኣ ዓቢ ነገር ምስ ገበርና ክጸልኡና ዘይኮኑስ ከድንቑና እዮም ኢልና ስለ ዝሓሰብና ኢና እዚ ሓሳብ ሓሲብና። ምናልባት እኮ ናይ ቆልዑት ሓሳብ ክኸውን ይኽእል እዩ። ግን እዚኣ እያ እታ ሓሳብና በቃ። ኣይኮነን። እንታይ ደኣ? እዚ ጉዳይ ብኸቢድ ምስጢር ሒዝናዮ ስለ ዘለና፣ ንስኹም መታን ከይትጉዩ ንግዚኡ ኣይትንገሩን ኢኹም። ዊንታ ግን ምስ ሓደ ዕሉል ገበነኛ ዘይካ ዘይጠቅም ሚሽን ጀሚራ ነይራ። እዋ፣ ስድሪ ከይሰጎሙ ኣነ ወዶ ቦጭ ኣነ ኣበርዒነዮ። እሞ ሕጂሲ ዊንታስ ናብ ላስ ቬጋስ ኣይነቐለትን ዲኻ ትብል ዘለኻ? ኣይከደትን። እቲ ኩሉ መናወራታት በታቲነ ምስ ሄለን ሓፍተይ ከም ትራኸብ ገይረያ። ናብዚ ገዛ እንዳመጻእኩ ከለኹ ሄለን ሓፍተይ ደዊላ ንዊንታ ሒዘያ ይመጽእ ኣለኹ ኢላትኒ። ኢለ እኮ እየ፣ ኢለ እኮ እየ። ዓይነ ስውር እንተኾብለለ ድሕሪ ገዛ። እዚኣ ድማ ልበ ስውርቲ። ርኢኺ ኣለኺ? ኣብ ውሽጢ ዓዲ ኮብሊላ፣ ኮብሊላ፣ ሃሊላ፣ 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 ሕጂ ባዕላ ኢዳ ሂባ። ኣንታ ሰብኣይ ብጥዕናኻ ኣለኻ? እንቋዕ እባ ደኣ ኣይከደት። ኣብ ዓዳ፣ ምስ ወለዳ፣ ኣብታ ጥዑምን ሰላምን ንፋስ ዝነፍሳ መሬታ ተመሊሳ ኣላ። እንታይ ዘይገበረት ኢኻ ኣሕ፣ እህ፣ እህ ትብል ዘለኻ? ኣንታ ንዓይ ዘጉህየኒ ዘሎ እኮ ካብዛ ንምስምዓ ቅጭ ዝመጻኒ፣ እናኽሰምዓ ኸኣ ደመይን ሽኮረይን ሰማይ ዝስቀል፣ ካብዛ ላስ ቬጋስ ትብል ቃል ተገላጊለ እናበልኩ ምድጋሳ እዩ። ኣሕ፣ እዚኣስ ሓቅኻ ኢኻ ባባ። እዛ ላስ ቬጋስ ትብል ቃል እኮ ከምዚ መበቆል ዓድና ኮይና ክሳብ ትስምዓና እኳ ኢና ሰሚዕና። ብኢድና ከምዚኣ ጌርና ክሳብ ግደፍ፣ ግደፍ፣ ከይትትንክያ፣ ከይትትንክያ ላስ ቬጋስ። ኣይ፣ ትበላሾ ዶ? ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ኣወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ እትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። እዚ ጻዕዳ ጠበቕን እዛ ጉማሬን ሲ ከምዚ ገይረ። እቲ ገንዘብ ኣበይ ኣሎ? እቲ ገንዘብ ደኣ ምስ ሄለን። እ? ናብ ፖሊስ ኣረኪባቶ? ዋ፣ እንድዒ ብድሕረይ እምበር ኣብ ቅድመይስ ኣየረከበቶ። ወ፣ ዓሻ ዶ ኮይና እዛ ጓለይ? ዋይ፣ ጠባይ ጓልካ ዶ ጠፊእካ? ቋዕ ጥራሕ እታ ጓለይ ትረኸበት እምበር ገንዘብ ደኣ ባዕሉ ፈልጥ። ህልም ይበል። ንስኽን ጓልክን ህልም ዘይትብላ በጆ። 250,000 ክጠፍእ ኣቲ። ዋ። ዋይ ገንዘቤ፣ ዋይ ገንዘቤ፣ ጸላኢኻ ጸላኤ ገንዘብ በቃቂ። ትካለይ ኣማሓሸለይ እናበልኩ ንዋያ ዶ ጠፊኡ ንብላሸይ። ኣቦ ዶም ወደይ፣ ሕጂ ዶ ሓይሸ፣ ሕጂ ዶ ሓይሸ። ሄይ፣ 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 ሄይ። ዳቦት፣ ካብ ጓልካስ ገንዘብ ይሕሸካ? ኣቲ ተኾንክቲ፣ ሃይ ዘይተብልኒ። ይሓይሽ እወ። እሞ ሕጂ ዶ ሓይሽ፣ እዚ ገንዘብ እዚ ርኢ ከለኺ፣ ኣይ ንዓና፣ ኣይ ንዓ ህልም ኣቢሉ ጥፊእዋ። ኣቲ ኣብኡ ከይዳ እኮ ርኢ ከለኺ ሰሪሓ ምሓገዘትና ነይራ እያ። በል ክትፈልጥ ነታ ጓለይሲ ጸሎተይ መሊስዋ ኣሎ። ንመድሃኒኣለም እኮ ተንበርኪኸ ለሚነ እየ፣ ጸሎተይ ከኣ ሰሚርለይ። እንታይ እሞ ዝገበርኪ መሲልኪ? ኣድጊ እኮ ርኢ ከለኺ ተማህሊላ፣ ሃሊላ፣ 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 በልዓ እያ ዝብኢ ጸውዐት ኢና ናትኪ ነገር። ደሓን፣ ከምቲ ሮቤል ወደይ ዝበሎ ከኣ እቶም ደቀይ ንስደት ክኸዱሉ ዘይኮነ ክሰርሕሉ እዮም ሓሲቦም ነይሮም። መንግስቲ ከኣ ነዚ ሪኡ መርሚሩ ቀጺዑ ክመልሰሎም እዩ ገንዘቦም። ኣቲ መዓር ኣፋ፣ ኣቲ መዓር ኣፋ፣ ሕጂ ግርም ተዛሪቡ። በሊ ፋኑስ ገዛ ትምጻእ እሞ ኣብዛ ብርካ ወዲቕና በጃኺ ሓደራ እዘን ገንዘብ እዚአን ኣምጽየን ክንብላ ኢና። ኒታ፣ ሓቀይ እንድየ። ኣታ ባባ፣ ክሳብ መዓስ ኢኻ ገንዘብ ከተምልኽ? በቃ። እንቋዕ ጓለይ ካብ ሞት ወጻትለይ እያ ክንትብልሲ። ገንዘብ፣ ገንዘብ፣ ገንዘብ። ዋ! ኣዴኻ ትደጋግሞ የላን 10 ግዜ። ሕጂ ሲ እዘን ገንዘብ እዚአን እብለኮን ኣለኹ። ብጥበብ ድዩ ብምኽሪ ድዩ ዋላ ብጸሎት ሲ 250,000 ክነምጽአን ኢና፣ ብድሕሪኡ ናብራና ንቕይር ኣሎ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣንቲ ፋኑስ ጋዛ፣ እንታይ ደኣ ጥራይ ኢልኪ? ዊንታ እባ ሰላም በለዋ፣ ዊንታ እኮ መፂኣ እባ። ጸቕሊ፣ ጸቕሊ፣ ጸቕሊ። ጓለይ፣ ጓለይ፣ ጓለይ። ኣይ ጓለይ፣ ዋይ ጓለይ፣ ዋይ ጓለይ። ዋይ ጓለይ፣ ዋይ ጓለይ። ዋይ ጓለይ፣ ዋይ ጓለይ፣ ዋይ ጓለይ፣ ኣነ ጓለይ፣ ኣነ ጓለይ፣ ኣነ ጓለይ። ኣቲ የሉ ጓለይ። መዓዘይ፣ ኣነ ጓለይ። ኣሲዛ ጓለይ። ጸቕሊ፣ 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 ጸቕሊ። ናብቲ ምጻኪ ዘይትኣትዊ። ብዛዕባ ዘየለ ኢና እምበር ዘሎ ደኣ ክነርክበሉ እንዲና። ወይ ከዓ ሃቢ፣ ነይ፣ ነይ፣ እንኪ፣ እንኪ። ኖ። ኣንቲ ሄለን ጓለይ፣ ኣበይ ወደይ ከዳ? ስቐል፣ ስቐል፣ እዚ ኩሉ ሽግር ንሱ እዩ ምፅእዎ ዘሎ። እምበር እዚኣ ደኣ ወሪድዋ ናብ ዝደፋእኻያ ትድፋእ ጥርሑ ፊስቶ። ኣቲ፣ ስሚ፣ ስሚ፣ ነዚ ሰብ እዚ ሳብታ ናይ ቀደሙ ሸጊርክዮ ዶ? ንሕና ኢና ምርዳእ ኣቢናዮ ዘለና እምበር፣ ንሱ እኮ ናፊቕዋ እዩ ነይሩ እኮ። ካብ ኣብዚ እኮ ኣብ ውሽጢ እንዳ ቤት ማሕቡስ እኮ እዩ ዝጥዕሞ። ዋ! ወይ! ማእሰርቲ ጥዑም እንተኾይኑ ደኣ እስኻ ዘይተብርዮ? ኣነ ዶ በጭ ወዲ ፍርዝን ዶ? ኣበይ ክረኽቦ? ካብ ንግሆ ንግሆ ሃባ ሃባ ገንዘብ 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 ወጽእ ወጽእ ዝብል እኮ ኣባል ምድሓንኩ። ባባ፣ ሮቤል ኣይነገረኩምን ድዩ? ዊንታን ኣቤልን እኮ ትጋብ እዮም ዘይከኣልዎ እምበር፣ ሓደ ጽቡቕ ዝኾነ ሓሳብ እዮም ሓሲቦም ነይሮም። እወ፣ ሓቂ ኣላ፣ ሄሉ፣ ሓቂ። ስቕ በሊ፣ ስቕ በሊ፣ ስቕ በሊ ንስኺ ሕማም ልቢ። እስከ ንስኺ ጽቡቕ እንታይ ማለት እዩ? ንኣቦዶምን ሰናይትን ኣውደ ኣመት መጸ መሐሸሽኹም ኢልኩም ዘይተኣደነ ገንዘብ ዝጠቕመና ዘይኮነ ዝጎድኣና ካብ ትሰዱልና፣ ኣርባሕ ኣቢልኩምዎ ስደዱልና፣ መነባበሪና ዝኸውን ትካል ክንከፍት ኢሎሞም። እወ ኢልናዮም። ካብ ኩሉ ግዜ ዓሳ ትህበንስ ኣጋፋ ዓሳ መሃረኒ እኮ ዝበሃል። ንሶም ድማ እንተስ በቒቖም እንተስ ምእማን ስኢኖም ኣብዮሞም። ስለዚ በቲ ዕሸል ኣተሓሳስቦም ነዚ ዘይተመረጸ ኣማራጺ ክመርጹ ተገዲዶም። እሞ ንሕና ነዚ ዘይተመራጺ ኣማራጺ ትብልዮ ዘለኺ ሓሳባትሲ፣ ናብ ተመራጺ ምሩጽ ሓሳባት ክንቅይሮስ፣ ሕጂ እቲ ገንዘብ ኣበይ ኣሎ? ኣንቲ መዓር ጓለይ፣ እቲ ወደይ እባ ደኣ ኣበይ ኣሎ? ስቕ በሊ እስኺ። ንሕና ዓቢ ሓሳባት እናሓሰብና ናብ ጠብለቕሎቕ ኣይትበሊ እስኺ። ፋኑስ ገዛ፣ ምልስለይ። ባባ፣ እቲ ዓቢ ሓሳብ ትብሎ ዘለኻ ኣየናይ እዩ? ገንዘብ ዶ ዓቢ ዋላ ህይወት ሰብ? እንታ ስቕ በል ንስኻ፣ ደመይ ኣይተፍልሐለይ። ደሓን ስምዑኒ እሞ ክነግረኩም። ኣነ መርመራይ ምስ ወዳእኩ፣ ናይ ዊንታን ኣቤልን ድሌት ድማ ምስ ፈለጥኩ፣ ብዛዕባ እቲ ገንዘብ ምስ ኣቦዶም ተዘራሪብና ኢና። ሕራይ ግርም። እሞ ኣነ ኸኣ ንኣቦዶም ሓደ ነገር ከም ዝነገርክዎሲ ነጊርኪ ዶ? እወ፣ ነጊርኒ። ነጊርኪ? እታ ያታዊት እንዳ መቐምቀሚት ናብ ዘመናዊ ባርቤሪ ክንቅይራ ከም ዝሓሰብኩስ፣ ዝበልክዎስ ነጊርኪ? እወ፣ ነጊርኒ። ማብኒ። ኣረ ባባ፣ ክበካ እንዴ። ግን ኣነን ኣቦዶምን ተዘራሪብና ሓደ ነገር ተሰማሚዕና ኣለና። ብዘይ ብኣይ? ደሓን ኣንታ ባባ ስምዓና እንዶ፣ እቲ ገንዘብ ንዊንታ እዩ ተዋሂቡ ነይሩ። ፋኑስ ገዛ፣ ጽቡቕ ጸኒዕኺ ኢኺ፣ ሕጂ ማርሻ እንዴትሮ ይተእትዊ። ኣንታ ወደይ ስቕ ኢልካ እንደ ስምዓያ። ዕጭ እምቢ ኢኻ እብለኩ ኣለኹ። እናተወረርኩ ክስቅጥ። ደሓን ስምዓና እሞ፣ ንኹሉ ዝሓይሽ ኢና ምኺርና። ዊንታ ከምዚ ዝበለ ቅዱስ ሓሳብ እንተሃልይዋ፣ ኣብቲ እንዳ ባርቤሪ ብውሽጡ ዘሎ ኣዝዩ ገፊሕ ገዛ ስለ ዝኾነ፣ ኣብኡ ዘመናዊ እንዳ መሻጢት ክትከፍት ተሰማሚዕና ኣለና። ስቕ፣ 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 ስቕ ዝበለኪ ኢኹም እንዳ ኢኹም ዝብለኪ ደኣ። ማንስ ምስ ሕንጫል ቆልዓስ፣ ሕጂ መሻርኽተይ ክትከውን፣ ግራት ፈረቓስ ግን ኣይመረቓ ዝበሃል እኮ ከምዚ እዩ። ኣንታ ሃባ በጃኻ እንዶ ተረዳእና። ብሓንሳብ እንተሰራሕኩም ኣይሰርሕን ክብለኩ ኣለኹ። ምስዛ ቆልዓ እዚኣሲ ሽርካ ጓለይ ኣይትኸውንን እያ፣ ኣይሰርሕን ይብለኩ ኣለኹ። ኣብ ሸኻል ገይራ ሸኺላትለይ። መሻርኽቲ ኣይኮንኩን ዝብለካ ዘለኹ። እንታይ እያ ትብለኺ? ዊንታ ኣብ ትሕቲኻ ኮይና እያ ክትሰርሕ። ክትነፍዕ ስለ ዘለዋ ድማ ንዓኻ ክራይ ገዛ እንዳኸፈለት ክትነብር እያ። እንታይ ደኣ እሞ ከምኡ ዘይትብሊ ደኣ እሞ? እዚ ደኣ እሞ ቅዱስ ሓሳባት እንድዩ። እንዳ ባርቤር እኮ ሪኢ ከለኹ ምስ እንዳ ማሸጢሲ ኣስብሮ ስበሪን እኮ ይብል። ነሳዕምን ሕጂ፣ ነሳዕምን፣ ነሳዕምን፣ ነሳዕምን። እንኳዕ ደሓን መጻኺ። ኣይ፣ እቲ ኣቤል ወደይ ግዲ ዘየለ ኮነስ ተሓጎሰይ ተፈራሪቑ። በጃኺ እንዶ ኣውጽዮ። ካበይ ከውጽኦ ማማ? ዘይተኣስረ? ዋ። ክሳዕ ዝኾነ ዝኸውን ኣብ እንዳ መሓዛይ ክጸንሕ ከም ዘለዎ እየ ሓቢረዮ። ወይ፣ ስማዕ እስከ ንስኻ፣ እንታይ ደኣ ባዕለይ ሒዘ ቀርቀብ ኣቢለ እንዳ ቡሉስ የእትየዮ ትብል? ዋ፣ ሂዳ ንስኻ ዲኻ ሒዝካዮ? እ? ኣቲ ሄሉ፣ ሎምስ እባ ኩርዕና። ብዘይገበርካዮ ክትኮርዕ? ኣቲ ሄሉ ጓለይ፣ ከመይ ከመይ እዩ ነይሩ እቲ ጉዳይ? ዋ። ደሓን ዘይነግረኩም። ደው በል ኣታ ወዲ፣ ካብዚኣ ከይትንቀሳቐስ ደው በል። ደው በል ብለካ ኣለኹ። ስማዕ ረቢ ሓወይ፣ ኣነ ነዞም ገበነኛታት እዚኦም እንተዘይኮይነ ኩሉ ትምህርተይ ንብላሽ እዩ ማለት እዩ። ስለዚ ሓንቲ ሓሳብ መጺኣትኒ ስለ ዘላ ናይ ግድን ክተሓዙ እዮም። እንታይ? እዚ ትብልዮ ዘለኺ እንተደሊኺ ኣብ ካልእ ሰብ ፈትንዮ። ዊንታ ከመንጭዋ ሓሲብክስ ከም ኤክስፐሪመንት ኣይትጥቀምላን እየ ክብለኪ ኣለኹ። ኣጆኻ ረቢ ሓወይ፣ ኣነ ሓፍትኻ ከኹርዓካ እየ። ናይ ሽርሒ መበርዓንኻ ጽቡቅ ገይረ እየ ተማሂረዮ። እዚ ትብልዮ ዘለኺ ኣይከውንን ይብለኪ ኣለኹ። ምሽ ኣቦ ዶም እንታይ ከም ዝበለኒ ሰሚዕኽዮ ኢኺ? ድሓር እዛ ጉዳይ ተፈሽላ፣ ህይወት ዊንታ ሓፍተይ ተወሲዳ፣ ቀዳማይ ተሓታቲ እኮ ኣነ እየ። ብዘይ ብኡ ኩሎም እዮም ዝመዓቱኒ ዘለዉ። ዋይ፣ ኣታ በጃኻ እንዶ ስምዓኒ፣ ደሓን ጸገም የብሉን። ናይ ዝኾነ ዝመጽእ ጥፍኣት ተሓታቲት ኣነ ምዃነይ ፍለጥ። ኣይከውንን ይብለኪ ኣለኹ፣ ብፍጹም ኣይከውንን። በል ንስኻ ከኣ ምስኦም ኣብ ትሕቲ ቀይዲ ክትኣቱ ምዃንካ ፍለጥ። እ? እወ፣ ወይ እዛ ዝብለካ ዘለኹ ትገብራ፣ ወይ ድማ ተሓባባሪኦም ተባሂልካ ክትቅየድ ኢኻ። እንተዘይኮነ ግን ኣነን ንስኻን ብሓንሳብ ንኸይድ ናብቲ ቦታ። ከይድካ ነታ ማኪና ከም ዘይትስእ ጌርካ ነቲ ናይ ሞተር ኣዋየር ትበትኮ። ወዲእና። ብኣኺ ኣዝየ እየ ኮሪዐ ዘለኹ። ኣህ፣ ወይ ኣነ፣ እቲ ሓሳዊ፣ ሕጂ ንስኻሲ ናይ መን ወሲድካ ትበሃል? ዋ፣ ስመስገን ስኺ፣ እንታይ ደኣ ኮንኪ ትጠራጠሪ? ወዲ መን ድዩ? ወዲ ኣቦኡ እኮ እዩ፣ ሮቤል ዶቦጭ ፍርዙን ዓቓ። እንታይ ኮንኪ? ሮቤል ወዲ ጅግና ዶቦጭ፣ ንጸላኢ ብጎዞሞ ዝፍጭፍጭ፣ ዳዕላ ይፈልጥ ኣይሕጭጭ። ዶቦጭ ከ እንታይ ማለትካ እዩ እሞ? ማለተይ ደኣ ስምዒ እስከ፣ እ? ሮቤልሲ ናይ ኣቦኡ ናይ ጅግንነት ናተይ ወሲዱ ይብለኪ ኣለኹ። ፋኑስ ገዚኣ ናተይ ወሲዳ ዶ ትብል ኣይነበርካን? ስቕ በሊ፣ ስቕ በሊ፣ ስቕ በሊ። ወይ፣ ወዲ ናይ ኣቦኡ እዩ ዝወስድ ንብለኪ ኣለና። ናትካ፣ ወዲ ኣቦኡ፣ ሮቤል ወደይ ናተይ እዩ ወሲዱ ዶ ትብል ኣይነበርካን? ሕጂ ደኣ ናበይ ትሃድም? ጉሰማ ደኣ። ጉሰማ። ዋይ፣ ሓቅኺ። ኣቲ መብራህተይ፣ ሕጂ እንዲኺ ደኣ ረኺብክኒ። በለ፣ ኣነ ሕጂ ናብታ ናይ ቀደመይ ተመሊሰ ኣለኹ። ፋኑስ ገዛ ናተይ ወሲዱ። ኤይ፣ ክውዕየካ ብማንካ ክዝሕለካ ብኢድካ ዝበሃል የለን። ቃል መቕቱል እያ። እሞ ቀተለኒ። ሰብ ኢሎም፣ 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 ሰብ።